سلام فتوات تغادلتي خمي قنيكم بالدعم فوتوكم كبرت تغادلتي كم يغنيكم لكم أنا جزابير مسكن تملي سمت إلخو تزفلت نسوسن معلتات فينا غنينا نيرنا حزقات مليسنا مزينا لنا أبزح حدش تهلو كنتات زلوها هذا انشبه بلا تزلو معبالتات انتي مسل زبل اتو معمكور قدايتنا واخم كبسحي سنة مكتتال وقن عصاب የሚባለው ወደብ ራሱ ሲሰራ ዲዛይን ሲሆን the way it has to only serve Ethiopia ወይም ደግሞ አፋርን ጀምሮ ወደዚህ ያለውን ሀገር ወይም ደግሞ አቅጣጫ ብቻ ሰርቭ እንዲያደርግ ተብሎ ስለተሰራ በዛ በኩል ግመልም አይደርስበትም። አንዳንዶች አሁን የግመል ውሃ መጠጫ ይባላል እንጂ በጀርባው በኩል አሰብ ወደብ በጀርባው በኩል ግመልም አያገኘው ምንም ሊሆን አይችልም። እንዲሁ መበስበስ ካልሆነ በስተቀር ምንም ሊሆን አይችልም። ይሄንንም ያዙ። ይሄ ራሱ በዓለም አቀፍ አንድ መከራከራችን ነው። ጀርባውን ገልብጦ ነው ያለው። በዛ በኩል ምንም ሊሆን አይችልም። ሲሰራ ራሱ ከአፋር ጀምሮ ወደዚህ ያለው ህዝብ እንዲጠቀም ጀምሮ የተሰራ ነው። አሁን እኛ ባንጠቀም እንዲሁ ይበሰብሳል እንጂ ምቀኛ የምንለውም ለዚህ ነው። እንዲሁ ይበሰብሳል እንጂ ምንም ሊሆን አይችልም። ስለዚህ አንዱ መከራከራችን ይሄ ነው የምለው። የመጀመሪያው መከራከራችን ስፔሻል ኬዝ አለው። ያው ይሄን በግልጽ ማውራት አስፈላጊ ስለሆነ አንድ ነገር ሆን ብዬ ነው የደገምኩት። አንድ ነገር ከስትራቴጂክ ጠላቶቻችንና እነሱ ስር ውል ከሚሉ ከእፉኝት ልጆች ካልሆነ በስተቀር ኢትዮጵያ የባህር በር አይገባትም ብሎ የሚናገር ዓለም ላይ አሁን የለም። እንዴት ታውቀዋለህ? በመከላከያኛ ዲፕሎማሲ እንሰራለን፣ በደንብ እንሰራለን። ከውጭ ጉዳይ ጋርም ደግሞ በመተሳሰር እንሰራለን፣ እንናበባለን። አሁን የለም፣ ብቻችን ነገር ጠብቁልን ነው የሚሉት። ስለዚህ ዝም ብሎ አየር ላይ የተበተነ ሐሳብ አይደለም በክቡር ጠቅላይ ሚኒስትራችን ልብ የተቀመጠውና አሁን ከኢትዮጵያዊ አጀንዳነት ወደ ዓለም አቀፍ አጀንዳነት ተሻገረው ጉዳይ ዝም ብሎ በአየር ላይ የተበተነ አይደለምና ይሄን ሐሳብ ሰንቀን ይሄን ሐሳብ ይዘን ዓለም ከኛ ጋራ ነው ብለን ይሄ ዓለም እውነቱን ገዝቶታል ብለን እኛ የሀገር ቤት አሳይመንታችንን በደንብ እንጨርስ ብለን የሀገር ቤት አሳይመንቶቻችን ደግሞ የሚሰጡን በጠላቶቻችን ነው ብለን ይሄ በደንብ ገብቶን ስራ መስራት መቻል አለብን። በሌላ ቋንቋ እንዲገባን አሁን ኢትዮጵያ ውስጥ ያለን ትርክና ጭቅጭቅ መከራ ምናምን ሁሉ የማንም ጣጣ አይደለም። ዶክመንት መቅረብ እንችላለን። የብሔራዊ ማነው ታሪካዊ ጠላቶቻችን ቅመራ ነው። ሰሜናውያን ከሐውሩ ክልሎ ሾርት ይበቃ ናይህላው ጉዳይ እዚ ኤርትራ ይፍልጥ ይስራኤል ኢቭን ህዝብ ማሕራው ሰሜናውያን ካብ ቀጻሊ ጥፍአት ክንድሕን ተኮይና ሕዚ ክንሓብር ከለና ግን ንቀጻሊ ንገብሮም ረኽብታት ብስልት ጥራሕ ይኹኑ ብታክቲክ ጥራሕ ይኹኑ ብስትራቴጂ ክንደጋገፍ ክንክእል ኣለና። ኣብ ልዕሊኦም ዝተፈጸመ ስሕተት ኣብ ልዕሊና ዝተፈጸመ ስሕተት ኢንተርናላይዝ ይገብር ካብኡ ተውዚን ይቕሊት ኤርትራ ድኸያ ጣፍ የብላ ምሸላ ይኽበለ ኣነ ምሸላ ተኸነ ምሸላ ይበለ ዕፉን ይበለ በለስ ይበለ ኣብ ኤርትራ ዘሎ ጣፍ ከዓብ ትግራይ ኣሎ ኣብ ኤርትራ ሳፋየር ኣሎ ወርቅ ኣሎ ኣባና ኣሎ። ስለዚ እዚ ንቐጻሊ ኢኮኖሚ ከመይ ንራኸብ ፖለቲካ ከመይ ንራኸብ ወታደር ከመይ ንራኸብ ትናይ ህዝታት ርኽቢ ስትራቴጂካሊ ከዓቢ ከሎ ኣብ ከይዲና ንሪኦና ኣብ ከይዲና ሕዚ ግን ትግራይ ኣጥፊኡ ትግራይ ኣዳኺሙ ንኤርትራ ክኸድ ዝደሊ ሓይሊ ነው ዳግም ጆኖሳይድ ክፍጽም ዝደሊ ሓይሊ ግን this is even ዲፕሎማሲ ዓይኒ ብናይ ሰብኣዊ ዲሞክራሲያዊ ዓይኒ ንሕዙን ትግራይ ዳግም ጦርነት ክገብር ዝደሊ ሓይሊ ነው። ዝኾነ ሓይሊ ከይጥፈእ ትግራይ ኣይገዝእ ናይ ትግራይ ኢሊታት ናይ ትግራይ ፖለቲካዊ ውድባት ከይታዳኸማ ትግራይ ኣይግዛእን ዝብል ሓይሊ ኣሎ። ኣበይ ኣህዳዊ ሓይሊ ኣብ 4 ኪሎ ኣሎ ማለት ነዚ ከዓ ብዝግባእ ፖለቲካሊ ክንቃለሶን ክንወሽሎን ይዝግበአና ከም ተጋሩ። ስለዚ ምጉታት ኣይኮነን ኣብ ይደ ሕሸና ሻዕብያ ድሕሸና ሱ ናይ ሕርያ ናይ ምርጫ ግዳ ኣይኮነን እንገብሮም ዘለና ረኽቢ ንህላውና መሰረት ዝገበረ ሽርሒ ጸላእትና ብዘፍሽል መንገዲ ረኽብና ክቕጽል እዩ። እከለጭወሎ ዝበሃል ነገር መቐለ ሻዕብያ መፅኡ ይጨውሎ ኮይኑ መቐለ ብግዚያዊ ምሕዳርን ብብልጽግና ናት ማሕደር ዘላ ሾርት ትግራይ بجزيهم محدارات محاضرة. صوبنا صراحة تراي التقييم كل عائلة تحكي. لوجستيكس ولو ندار ولو قلب ولو خالي ولو.
ጽምዶ ጥራሕ እንታይ ቆነስ ልዕሊ ኩሉ ህዝቢ ትግራይ ሃገር ኩሉ ከምዚ ላይ ነበር ወይ ከዓ ንኡ ትኸውን ኢትዮጵያ ክፈጥር እዩ ንኡ ዘይትኸውን ኢትዮጵያ እንተኮይና ከዓ ንኡ ትፈጥር ንኡ ትኸውን ትግራይ ትፈጥር ልዕላውነት ክውዕስ እዩ ንዚ ዝገብር ኩሉ ነገር ይግበረና ሕድሕደን ደቂቃ ሰከንድን ስለ ዝጠቕማና ኢና ንሕና እውን ብዕሉ ብርተርያ ንጥቀመሉ ዘለና እምበር ብዕሉ ብርተርያ ቃል ኪዳን ኣሲርና ብእኑ እናተፋዕለና ክንከይድ ኣይኮነን ዘስግም ነገር የለን እንታይ ግን ንልምን ዝጎደለ ከይህሉ ግዜ ከየምልጥ እቲ ጽምዶ ብስቃ ህርይዎ ዓድታት ከይህሉ ንሰላምን ንዓርሰ ምክልኻልን ጥራሕ ከም ዝኾነ ክነርድእ ናይ ዲፕሎማሲ ስራሕ ክስራሕ ምስ ግዜ ዋጋ ግዜ ክርዳእ ልዕሊ ኩሉ ከዓ ሕዚ እውን ተስፋ ዘይቆረፁ ፅንፋፍ ወዲ ፅንፋፍ ናይ ብልፅግና ውፅኡ ኣለዉ ገሊኦም መንግስትነት ተቆፃፀሩ ገሊኦም ቢሮ ዝኣተዉ ገሊኦም ከዓ በቦትኡ ተሰግሰጉ እኒአው ብልፅግና ኣቀባብላ ክገብሩ ኣብዚ ሕፍር ታሪኽኩም እኒኹም ናብ ቦታኹም ተመለሱ ልዕልና ሓቂ ይከበር ይተሓተቱ እዚ ትግራይ ኣይመክት ሰይበሃል ነውሩ እዩ የኽብ ዝደሊ ይቀኒለይ ክብረት 360 ዲግሪ ከም ዘይንዕፆ ኣዲስ ኣበባ ክፈልጥ ኣለዎ ሎሚ ከምኡ ዓይነት ዘበን ኣብቅዕ በቲን ምስ ኩሉ እንዳተባእስካ ምኻደ ይከኣል ምስ ጎረባብትና ክንዲ ተኸኣለ ምሕዝነት ክንፈጥር ክንክእል ፈተውቲ እናጥረና ፀላእትን እናቐነስና ኢና ንኸይድ እዙይ ጌርና ከዓ ውሽጣዊ ኢኮኖሚያዊ ዓቕምና ነደፍእ መዓት ፀጋ እዩ ዘሎ ትግራይ አብይ አህመድ ኤርትራን በእግረኛ መውረር ከፈለገ ተስፋው ቲዲኤፍ ነው። ኳስ ያለችው ቲዲኤፍ እግር ላይ ነው። ዛሬ ጆከሮቹ ቲዲኤፎች ናቸው። የሚናደድ ካለ ፋክቱን ነው እየተናገርኩ ያለሁት። ሪያሊቲው እሱ ነው። እንግዲህ ማን ነው ተስፋዬ ቲዲኤፍ አይደለም ምን ብሎ እኮ መዘመር ጀመረ። አሁን ያስገድዳቸው ሁሉ ጀመረ። አማራ ክልል ላይ ገቡልኝ፣ እንደዚህ ያደርጉልኝ። ይሄ የምታዩት ጫና ስድብ ምናምን ከኢሳያስ ከአብይ የሚመነጨው በንዴት ነው። ቲዲኤፍ ኢንቴንሲቭሊ ስላልተሳተፈለት ነው። ግን ተስፋው ያለው አሁንም ቲዲኤፍ ላይ የአብይ ተስፋ ያለው ቲዲኤፍ ላይ ሆሞጂኒየስ ሚሊቴሪ ነው ቢሆን እንኳን ከትግራይ የሚፈጠረው እልህ ቁጣ ያለው ኃይል ነው። ኮሚትመንቱን ታይቷል። በተግባር ኮሚትመንቱ ታይቷል። ሻቢያዎቹንም ሊገጠማቸው ቢል ኢኔ እንዳውቱን የሚያውቁት እነሱ ናቸው፣ ኢንክሉዲንግ ጀነራሎቹ። ይሄን ማንም ሊክድ አይችልም። ስማ አነ ደጋግሜ ሻዕቢያ ማለት ኢሳያስ እንዲ ኢሳያስ ዘዕበና ዘዕበናዮ ኢሳያስ ማለት ንኤርትራውያን ዘጥፈአ ትግራይ ንሰባ ዘይኮነስ እፅዋታ ሂወት ዘሎ ኩሉ እዩ ዘጥፍእ ይጉኡ ንሱ እዩ ኣወዳድኡ ንሱ እዩ ስለዚ ፅምዶ ሕዚ እቶም ኣብ ትግራይ ዘኒአው ክንፀልዎም እውን ኣይከኣልናን ሰኒፍና ኢሳያስ እውን ኮይኑ ዕቐና ኣሎ ድምፅና ጠፊእያ ግደፍ ደትብሎ እምቢ ተኢሉ ትኸይድ ትግራይ ሕዚ እኮ ብድምፅና ክነትርፎ ንግባእ ነገር ከይመፅእ እቲ ናይ ሕወሓት ኣተሓሳስባ ኣዲስ ኣበባ እንዲሁ እቲ ናይ ሕወሓት ኣተሓሳስባ ኣብ ዲያስፖራ እንዲሁ ትግራይ ትገባር እዩ እንታይ ሞ ድምፂ እውን ኢና ክንኮኖ ዘይከኣልና ስለዚ ፅምዶ ማለት ፅምዶማ እንታይ ኮይኑስ እቲ ትግራይ ትዕር ዝነበረ ናይ ተወሰነ ጉጅለ ናይ ጥፍኣት መፈክር ሞ ወለዶ ዝበልዐ ሕዚ ብፅምዶ ተደቢሱ ተረፈ ክበልዕ እዩ ሞጭ ተረፈ ክበልዕ እድል ክንወ ይብልናን ድምፂ ማለት ካብ ታንኪ ካብ ነፋሪት ካብ ሚሳይል ንላዕሊ እዩ ዓለም እዩ ክሰምዖ ክብረት ተኸታተልቲ ሞ ናይ ዝዕለት ብጣዕሚ መዘራረብቲ ዘለዉ ነገራት ነዞም ክሰምዕዎም ዝነበርኩም ይመስሉ ነይሮም። እዚ ምድላው ተፈቲኹም ከዓ ላይክ እና ሰብስክራይብ ምግባር ከይትርስዑ። ሰላም